ነቦታትና ሃዋርያት ከም ተቐበልካሎም ንዓና ድማ ተቐቢልካ ናይ በረኸት፣ ናይ ረድኤት፣ ናይ ምሕረት ጾምን ጸሎትን ሱባኤን ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ንዓና ድማ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ፍቕሪ ኣንግሰልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበለ ኣክበልና፣ ኣብ ጸበባ ኣብ መከራ ኣብ ሽግር ንዘለዉ ድማ መስተርሆ ፍጠረሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ፍታሒ ወይስረ እግዚእነ ኣምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ጸራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን፣ ኣንትሙ አበው ካህናት ወአበው ዲያቆናት ቅዱሳን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰኒ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ናይ ጸሎት ግዜ ድቃስ። ንክርስቶስ ንጉሰይ ኣምላኸይ ምስጋና ኣቕርበሉ። ሓጢኣተይ እዛ መዓልቲ እዚኣ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ ድቃስ ኣምሳል ሞት ስለ ዝኾነ፣ ከም መወዳእታ ግዜ ዕድመ ሰብ ትቑጸር ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን ሓልዩናን ኣቕሪቡና ተቐቢልናን ተማዕቂብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ነመስግነካ። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነደይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእውን ጥበብ መሃረኒ። ምእንቲ ክጸርስ ብሰብ ምዕዛዝ ኣጽርየኒ፣ ካብ በረድ ክጽሑ ሕጸበኒ። እተን ዝቕጥቀጣ ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ ምካት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣሜን። ሃሌሉያ። መዝሙር ዳዊት 130። ወእግዚኣብሔር ካብ ዓሚቕ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ ኣቕልባ። ወእግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለፍቲ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ብእግዚኣብሔር ብዙሕ ምድሓን ካብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። O Lord, my heart was not exalted, neither have I walked, neither have my eyes been haughtily raised, neither have I walked in great matters, nor in wonders greater than me. If I have not humbled myself, but raised my soul as a weaned child with his mother, so is the recompense upon my soul. Let Israel hope in the Lord, for now and forever. Amen. Hallelujah. ኣሜን። ሃሌሉያ። Lord, remember David and all his meekness, how he ever swore to the Lord and vowed to the God of Jacob, saying, I will not go into the dwelling of my house or go up to the bed of my couch. I will not give up sleep to my eyes, nor slumber to my eyelids, nor rest to my temples until I find a place for the Lord and a dwelling place for the God of Jacob. Behold, we heard of it in Ephrathah, we found it in the fields of the wood. Let us enter into his dwelling and worship at the place of where his feet stood. Arise, our Lord, into your rest, you and the ark of your holy place. Your priests shall clothe themselves of righteousness, and your righteous shall exult for the sake of your servant David. Do not turn away from your face from your anointed. The Lord has sworn in the truth to David, and he will not turn from it. Of the fruit of your loins I will not set up upon your throne, if your children keep my covenant and my testimonies which I will teach them. Their children also sit upon their throne forever. For the Lord has selected Zion, he has chosen her a dwelling for himself. This is my resting place forever. Here I will dwell, for I have desired it. In blessing I shall bless her, hunting her poor I shall satisfy with bread. Her priest I shall clothe with the salvation, and her saints with rejoicing shall rejoice. There I shall raise a horn to David. I prepare a lamb for my anointed. His enemies I shall clothe with shame, and my holiness shall flourish upon him. Hallelujah. ኣሜን። ሃሌሉያ። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። ኣቱም፣ እንሆ እቶም ብለይቲ ናብ ቤት እግዚኣብሄር ትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ፣ ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ሃሌሉያ። By the rivers of Babylon, there we sat and wept when we remember Zion. We hang around our harps in the willows in the midst of it. Ask of us the words of a song, and those who had carried us away, sing us one of the songs of Zion. How we will sing the Lord song in a strange land. If I forget, O Jerusalem, I shall forget my right hand. My tongue shall cling if I did not remember you, if I did not prefer Jerusalem as the head of my joy. Remember, O Lord, the children of Edom. Blessed is he who will reward you, even though its foundation wretched daughter, who will seize you for and bury you and your infants by the rock. Amen. Hallelujah. ኣሜን፣ ሃሌሉያ። I will give thanks to you, our Lord, O Lord, with the whole heart. With the whole heart, for you have heard all the words of my mouth. Before the angels I will chant to you, I will worship toward your holy temple and give thanks to your name. On account of your mercy and your truth, for you have magnified your holy name above all. The day in which I call upon you, hear me speedily. You shall exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of your mouth, and let them sing unto the ways of the Lord, for great and great is the glory of the Lord. The Lord is high, and he regards the lowly, and he knows the existing things from afar off. If I walk in the midst of affliction, you shall revive me. You have stretched forth your hands against the wrath of enemies, and your right hand has saved me, O Lord. You shall reward on behalf your mercy, O Lord, endurance forever. Do not look to the works of hands. Amen. Hallelujah. ኣሜን። ኣሜን፣ ሃሌሉያ። መዝሙር 141። ጎይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ፣ ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደጋ ከናፍረይ ሓሉ፣ ምስ ገበርቲ እከይ ርሲእነት ከይገብርሲ፣ ልበይ ናብ ክፍኣት ኣይተዘንብሎ። ንልበይ ናብ ክፍኣት ኣይተዘንብሎ፣ ኣነ እውን ካብቲ ጥዑም ብልዖም ኣይብላዕ። ጻድቅ ይውቅዓኒ ለውሃቱ እዩ፣ ዝለፈኒ ዘይቲ ርእሱ እዩ። ርእሰይ ኣይእበዮ፣ ጸሎተይ ጌና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ዝሓርሶ ንኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ እሞ፣ ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈጠና ገበርቲ እከይን ሓልወኒ። ኣነ ክሓልፍ ከለኹ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር የእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኽዕው፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጽኣያ። ሰናይ ክትገብረላ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princes nor in the children of men, in whom there is no salvation. Their spirit shall go forth, and now shall return to the earth. In that day all their thoughts shall perish. Blessed by the God who is the helper of Jacob, and is the hope in the Lord, it is God, who made heaven and earth and the sea and all things in them, who keeps the truth forever and executes the judgment for the oppressed, who always gives food to the hungry. The Lord looses down the bound, and oh, the Lord shall reign forever. And to those who broken down, and your God, O Zion, from generation to generation. Amen. Hallelujah. ኣሜን። ሃሌሉያ። Praise the Lord, for a psalm is good. Let praise be sweet unto our God. The Lord builds up Jerusalem, and he will gather together the despots of Israel. He heals the broken heart and binds up all their fractures. He numbers the multitudes of stars and calls them all by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor he will be well pleased with the legs of men. The Lord will take pleasure in those who fear him and in those who hope in his mercy. Amen. Hallelujah. ኣሜን። ሃሌሉያ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም ኣብ መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርህን ኣመስግንዎ፣ እቶም ብሩሃት ከዋኽብቱ ኣመስግንዎ፣ እቶም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ከኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ እቶም ገበላት ባሕርን ማዕሙቕን ኩልኹም፣ እቶም ሓውን በረድን ታን ገምን። ቃሉ ኣተሰለጠ ሃቦበሎን፣ ኣቶም ኣኽራንን ኣኽራንን ቁሮቢጡን ኩልኹም ፈረይቲ ኣእዋምን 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 ጻህያታትን ኩልኹም ኣራዊትን ኩላትኩም እንስሳን ለመም ኢትበሎም ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መስፍናትን ኩላትኩም ፈረድቲ ምድርን ኣጓብዝን ጎራዙትን ዓበይትን ምስ ንኣሽቱ። ስሙ በይኑ ልዑል እዩ። ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግንዎ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስሌኻ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። Amen. Behold, I am about to stand before the judge, terrified, and I am trembling because of my many sins. For a life spent in pleasure deserves condemnation, but repent, O my soul, so long as you dwell on this earth. For inside the grave, dust does not praise, and in death, no one remembers, neither in Hades does anyone give thanks. Therefore, arise from the slumber of laziness and entreat the Savior, repenting, saying, "God will have mercy and save me." Glory to the Father, the Son, and the Holy Spirit. ኣሜን። If life were everlasting and his word ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give where you are lying on the bed of sin, on sins, neglecting and disciplining the flesh? O Christ, or our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble at the wretch and defiled who lies on my bed, neglecting in my life, but I take example of the publican, beating my chest and saying, "O God, forgive me and have mercy on me, a sinner." Now and ever, unto the ages of ages. Amen. Amen. ኦ ንጽሕቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዝረግህ፣ ነቲ ኣብ ሕሊና ከም ማዕበል ዝገምጥል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሲ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ኣብ ጸሎትን ምንቕቓሕን ኣብግስኣ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኻ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምታ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ስሉስ ቅዱስ ኣቦና፣ ስሉስ ቅዱስ። ቅዱስ፣ ቅዱስ። Holy God, holy mighty, holy immortal, who was born from the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, to the Son, and the Holy Spirit, now forever, into the ages of ages. Amen. ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ፣ ሓጢኣትና ሕደገልና፣ ኦ ጎይታ፣ በደልና ይጸብጽበልና፣ ኦ ጎይታ፣ ኣበሳና ይቕረ በለልና፣ ኦ ጎይታ፣ ንሕሙማት ስብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም፣ ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልመናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ንዓና እንጀራና ሎም ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ ተጸጋ። እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። have mercy on us. O God the Father, the Pantocrator, O Holy Trinity, have mercy upon us. O Lord God of hosts, be with us, for we have no helper in our hardships and tribulation but you. Absolve, forgive, and remit, O God, our transgressions, those which we have committed willingly, and those we have not committed unwillingly, those which we have committed knowingly, and those which we have committed unknowingly. The hidden and the manifest, O Lord, forgive us for the sake of your holy name, which called upon us. Let it be according to your mercy, O Lord, not according to our sins. በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታና ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለመ ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ትመላእኻ ርሕሩሕን ነቶም ኣነ ዝቐደመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ እንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል ሰላምታ ሰላም እብለኪ ኣለኹ። ስጋ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣኻ ምሕርያትካ ሰናያት ምስኻ ካብ ሞ ንዓይኒ ባርያኻ ኩሉ ሰዓብ ሰናያትካ ሃበኒ ድኻ ምድሓንቲ ምስኻኻ ክትረአ ብፍቓድካ ተገለጽካ ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈራህ እሮለልና ከም ዕብየት ምሕረትካ ድማ ኣበሳና ደምስስ ለምን ኩሉ ሰዓብ ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣብ ኪሩቤል እትነብር ኣምላኽና ብመላእኽቲ እትውደስን ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ ናይ ሰርክ ምስጋና ንፍርካ ንስኻ ናይ ኩልና ምሕፀንታን ድማንን ተቐበል። ሰማይ ምስርካ ንሰውል ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕቀፍን ሓሉ። ነገርና ካብ ምንድላ ጽንዒትና ድማ ካብ ንብዓት ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓነ ሓውሰና ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓብ ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። እግዚኦ ተሳሃለነ። በእንተ ሥላሴከ። እግዚኦ ተሳሃለነ። በእንተ ሥላሴከ። እግዚኦ ተሳሃለነ። በእንተ ህላዌከ። እግዚኦ ተሳሃለነ። በእንተ ርደትከ። እግዚኦ ተሳሃለነ። በእንተ ትስብእትከ። እግዚኦ ተሳሃለነ። በእንተ ልደትከ። እግዚኦ ተሳሃለነ። በእንተ ማሕፀና ዘጸሮከ። እግዚኦ ተሳሃለነ። በእንተ አእዳዊሃ እለ ገሰሳከ። እግዚኦ ተሳሃለነ። በእንተ አብራኪሃ እለ ሐቀፋከ። እግዚኦ ተሳሃለነ። በእንተ አስባቲሃ እለ ሐፀናከ። እግዚኦ ተሳሃለነ። በእንተ ከናፍሪሃ እለ ሳማከ። እግዚኦ ተሳሃለነ። በእንተ ዘባና ዘሐዘለከ። እግዚኦ ተሳሃለነ። በእንተ አእጋሪሃ እለ አንሶሰወ ምስሌከ። እግዚኦ ተሣሃለ። በእንተ ግዝረትከ። እግዚኦ ተሣሃለ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትውኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ክሥረትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝንብከ። እግዚኦ ተሣሃለነ። በእንተ በካይያ ደምከ። እግዚኦ ተሣሃለነ። በእንተ ሕዛና ደምከ። እግዚኦ ተሣሃለነ። በእንተ ገዓረ ደምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በአጽርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘንህከ በበህከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠምቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሶሰወከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ክርስቶስ። ዝዓጸብከ እግሪ ኣዳዲከ በቲኣን። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዝኣሰሩከ ድሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መታሕዝቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለኢ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጠቍራከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ዘአስተዩከ ብሂአ ዘምስላ ሞት በእንቲአነ። ስብሐት አምላክነ ወመድኃኒነ። ኦ ክርስቶስ። ኦ ዘአስተዐገሠከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረጐዙከ ወገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝህ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማይ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈነወከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ በተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አግሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ጸላኢ ቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘእመ ትቤ በጽራሕከ ተማኅፀነ ምህላነ ስማዕ። አምላክነ እግዚአብሔር አብ አኃዜ ኵሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሣሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አብ ረዳኢ በጊዜ ምንዳቤ ወሐዘን እስመ ዘእንበሌነ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። ሃሌሉያ ተሣሃለነ ወልድ። ሃሌሉያ መንፈስ ቅዱስ መሐሪ ተዘከረነ በሣህል። መሐሪ። መሐረነ አብ። ሃሌሉያ። ተሣሃለነ ወልደ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐት ወለከ ናዐርግ አኰቴተ። መሐረነ መሐሪ ኃጢአተነ ወአድኅነነ ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘእምኀቤከ ወሣህል። ሃሌሉያ መሐረነ አብ መሐሪ። ወተሣሃለ። ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረቱ። እስመ መሐሪ አንተ። ወብዙኅ ሣህልከ ለኵሎሙ ለይጼውዑከ በጽድቅ። ሰማይ ወምድር። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ። አማጽእ ነፍስየ። ኀበ አምላከ ምሕረት። አማጽእ ነፍስየ። ኀበ ንጉሠ ስብሐት። ተማሕፅን ነፍሰየ ወአምላክየ። ተማሕፅን ነፍስየ እምኩሉ ምግባረ እኩይ ኣድኅና ኀበ ኣምላከ ምሕረት። ኣማሕፅን ነፍስየ በንጉሠ ስብሐት። ኣማሕፅን ነፍስየ እግዚኦ ኣምላኪየ። ኣማሕፅን ነፍስየ ኩሉ ምግባረ እኩይ ኣድኅና ነፍስየ ኀበ ኣምላከ ምሕረት። ኣማሕፅን ነፍስየ ኀበ ንጉሠ ስብሐት። ኣማሕፅን ነፍስየ በእግዚእየ ወአምላክየ። ኣማሕፅን ነፍስየ ኩሉ ምግባረ እኩይ ኣድኅና ንስኣሎ። ናስተምህሮ። ኣምላክነ ጻድቅ እስመ ጻድቅ ዘይክል ኩሉ ኣልቦ ዘይሰኣኖ። ኣምላከ ነዳያን ረዳኤ ምንዱባን። ናቤከ ተማሕፀነ። ዘይክል ኩሉ ኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ናቤከ ተማሕፀነ። ዘይክል ኩሉ ኣልቦ ዘይሰኣኖ። ኣምላከ ነዳያን ወተስፋ ወተስፋ ክቡታን። ናቤከ ተማሕፀነ። በከመ ዐቀብከነ እምነኪስ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። በከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ። ስማዕ ጸሎተነ ወስእለ ዘሰማዕኮ ጸሎቶ ወስእለቶ ዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ሚጥማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ አምላክነ። ሰብአ ዘገጸ ወምድረ አንሥአ ሙታነ አባ ጊዮርጊስ በሰላም አድኅወ መንግሥተ ክቡር። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ ሳይ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ ሳይ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም። ነዒ ኀቤየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ በሰላም። ዓለም ሃሌሉያ። ሰላም አብ ወሰላም ወልድ ወሰላም መንፈስ ቅዱስ። የሃሎ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንስግድ ወንግነይ ላቲ ወንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት። ወለወልዳ አምልኮ። ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። ክርስቶስ። መሐረነ ክርስቶስ። መሐረነ። ክርስቶስ። እንተ ማርያም መሐረነ። በእንተ ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። መሓረነ ክርስቶስ። በእንተ መላእክት መሓረነ ክርስቶስ። ነብያት መሓረነ ክርስቶስ። በእንተ ነቢያት መሓረነ ክርስቶስ። ነብያት መሓረነ ክርስቶስ። በእንተ ነቢያት መሓረነ ክርስቶስ። ነብያት መሓረነ ክርስቶስ። በእንተ ነቢያት መሓረነ ክርስቶስ። ዮሃንስ መሓረነ ክርስቶስ። በእንተ ዮሃንስ መሓረነ ክርስቶስ። ዮሃንስ መሓረነ ክርስቶስ። በእንተ ዮሃንስ መሓረነ ክርስቶስ። ዮሃንስ መሓረነ ክርስቶስ። በእንተ ዮሃንስ መሓረነ ክርስቶስ። ሃዋርያት መሓረ በእንተ ሃዋርያት መሓረነ ክርስቶስ። ሃዋርያት መሓረነ ክርስቶስ። በእንተ ሃዋርያት መሓረነ ክርስቶስ። ሃዋርያት መሓረነ ክርስቶስ። በእንተ ሃዋርያት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። በእንተ ጻድቃን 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 መሓረነ ክርስቶስ። በእንተ ሰንበት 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 መሓረነ ክርስቶስ። እግዚኦ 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 መሓረነ ክርስቶስ። ማርያም ወልድኪ ሰአሊ ለነ ማርያም። ወልድኪ ኀበ ከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም ለከ መሐሪ ስረይ እግዚኦ አብዝኅ። እግዚኦ አብዝኅ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ። ነፍሳተ አግብርቲከ ወአማዑቲከ። ሊቀ ኵሎም ኣስተንስኦን። እግዚኦ ኣዕርግ። ኣቡነ እንጦንዮስ። እግዚኦ ዕቀቦሙ። ለጳጳሳቲነ መቃርዮስ ወሺኖዳ። እግዚኦ ዕቀብ። ለሀገሪትነ ኤርትራ። እግዚኦ ዕቀብ። ለዛቲ ሀገር። እግዚኦ ዕቀብ። ለመካነ ንግሥነ መድኃኔዓለም። ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ኣምላኽና ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ኣጸብቐልና። ኣሜን። ጾምና፣ ጸሎትና፣ ሱባኤና ነቦታትና ሃዋርያት ከም ተቐበልካሎም ተቐበለልና። መዓት ዘቑርር፣ ምሕረት ዘውርድ፣ ኣብ ኣገልግሎትና ድማ ጽንዓትን ሓይልን ዝህብ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ወዲ ሰብ መወዳእትኡ እንተጸበቐ እዩ እሞ ኣምላኽና መወዳእታና ኣጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ኣብ ሰማይ ከም ኣብ ምድሪ። ናይ ዕለት ምግብና ሎሚ ሃበና። ዝሓደግናሎም በደልናን ኣበሳናን እንደገና እኳ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ መሐረነ ቅዱስ ቅዱስ መሐረነ ቅዱስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ካብ ኣንስቲ ብርኽቲ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ሕደገልና። ቅዱስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። እግዚኦ ተሣሃለነ። ሰላም ለኩልክሙ ምስለ ነፍስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ያድኅን እኅዋሁ ወያድኅን ሰብአ ወይሁብ ለእግዚአብሔር ቤዛሁ ወኢትውላጤ ሤጠ ነፍሶ። ያድኅን እኅዋሁ ዋሆ ወያድኅን ወኢይሁብ ለእግዚአብሔር ቤዛሁ ወኢተውላጠ ሤጠ ነፍሶ። ወያድኅን ወኢይሁብ ለእግዚአብሔር ቤዛሁ ነፍሶ። ያድኅን ዋሆ ወያድኅን ሰብእ ወኢይሁብ ለእግዚአብሔር ቤዛሁ ወኢተውላጠ ሤጠ ነፍሶ። ወኢይሁብ ለእግዚአብሔር ቤዛሁ ወኢተውላጠ ሤጠ ነፍሶ። ያድኅን ዋሆ ወያድኅን ሰብእ ወኢይሁብ ለእግዚአብሔር ቤዛሁ ወኢተውላጠ ሤጠ ነፍሶ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለክርስቶስ እግዚእየ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣሎና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ምግብና ሎሚ ሃበና፣ ንሕና ንዝበደሉና በደሉ በደልና ኣበሳና ተግብረና፣ ካብ ክፉእ ኣድሕነና፣ ፈተና ኣይተእትወና፣ መንግስቲ፣ ሓይሊ፣ ክብርን ንዘለኣለም። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጸባኦት፣ ቅድስት ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሓሊፍልና፣ ናብ ፍቁር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት፣ መንግስተ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ እያ እሞ ሃይማኖት። ኣውሎጅዮ ቺሪዮስ። ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 17 ካብ ቁጽሪ 31 ክሳዕ ፍጻሜ። በታ መዓልቲ እቲኣ ኣብ ደርቢ ዘሎ ኣቓሕኡ ኸኣ ካብ ኣብ ቤት ዘለዎ ክወስዶ ኢሉ ኣይውረድ፣ ኣብ ወፍሪ ዘሎ እውን ንድሕሪት ኣይመለስ። ንሰበይቲ ሎጥ ዘክርዋ። ንህይወቱ ኸድሕና ዝደሊ ከጥፍኣ እዩ፣ እቲ ንህይወቱ ዘጥፍኣ ግና ኸድሕና እዩ። በታ ለይቲ እቲኣ ክልተ ኣብ ሓደ ግራት ክድቅሱ እዮም፣ ኣብ ሓደ ዓራት ክድቅሱ እዮም። እቲ ሓደ ክውሰድ፣ እቲ ሓደ ኸኣ ክሕደግ እዩ። ክልተ ኣንስቲ ብሓንሳእ ክጥሕና እየን፣ እታ ሓንቲ ክትውሰድ፣ እታ ሓንቲ ክትሕደግ እያ። ክልተ ኣብ ወፍሪ ክጸንሑ እዮም፣ እቲ ሓደ ክውሰድ፣ እቲ ካልኣይ ክሕደግ እዩ እብለኩም ኣለኹ። መሊሱ ኸኣ፣ "ጎይታይ፣ ኣበይ ኢኻ፣ ኣበይከ እዩ?" በልዎ። ንሱ እውን፣ "ኣብቲ ገንቢ ዘለዉ ኣሞራታት ናብኡ ክእከቡ እዮም" በሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ዘኢይመውት ዘተወልደ። ማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ በዮርዳኖስ ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አመ ሣልስት ዕለት። በስብሐት ውስተ ሰማያት ወነበረ የማነ ዳግም ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ወዘኒ አሜን ወአሜን። ይኩን ለይኩን ቅዱስ ቅዱስ እግዚአብሔር ሕያው። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኮትዎ ኣምላክ ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዕቃበ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና፣ ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ዓሮት ሓጢኣት ሓራ ዘውፅኣና ወድኻን ፍቕርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሰ ትሑታት ዝርኢ ንጭንቆም ፈሸለት ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ረግረጋት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምዕራብ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንተ ኣከ ወበእንተ ፍቁር ወልዱከ እግዚእነ ኢየሱስ ዘቦቱ ለከ ስብሐት ወኢሄዘ ለዓለመ ዓለም። ኣሜን። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ይቕረ በለልና። ጸሎትና፣ ለመናና፣ ምህላና፣ ጾምና ኩሉ ድማ ተቐበለልና። ንስኻ እትሪኦ፣ ንስኻ እትቕበሎ ግበረልና። ነቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና። መዓት ዘቑርር፣ ምሕረት ዘውርድ፣ ኣብ እምነትና ዘጽንዕ፣ ኣብ ኣገልግሎትና ድማ ዓወትን ኣሳልጦን ዘውህብ ጾምን ጸሎትን ግበረልና። ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብዛ ሰዓት እዚኣ ኣብ ሕማም፣ ኣብ ሓዘን፣ ኣብ ጥምየት፣ ኣብ ቤት ማእሰርቲ፣ ኣብ እህታ፣ ኣብ ስቓይ፣ ኣብ ጸበባ ዘለዉ ብዙሓት ኣለዉ። መሰሮ ፍጠረሎም። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ዝወለድናዮም ኩሎም ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። በረኸት ኣዴና ቅድስት ድንግል ማርያም ክፈለና፣ ከምቲ ንሃዋርያ ነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል እዩ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ኣብዛ ሰዓት እዚኣን ኣብዛ ዕለት እዚኣን ዘብጽሓና፣ ንምህልላ፣ ንጸሎት፣ ንምስጋና ክንነቅሕ ዝገበረና ድማ ክብርን ምስጋናን ንዕኡ ይኹን። እቶም ኩሉ ግዜ ከም ወትሩ ኣብ ዝተፈላለየ ቦታ ኾንኩም ብመራኸቢ፣ ማሕበራዊ መራኸቢ ኣብዚ ናይ ሰርኪ ጸሎተ ምህልላ ሓቢርኩምና ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢሉና እሞ፣ ኣብዚ ቃል እዚ ተስፋ ብምግባር ኢና ድማ ንጽውዕ፣ ንምህለል፣ ንልምን ዘለና እሞ፣ ከም ቃሉ ድማ ድሌትና ዘማልእ፣ ሓሳብ ልብና ዘስምር፣ ሕቶና ዝምልስ ድማ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 17 ካብ ቁጽሪ 31 ክሳዕ ፍጻሜ ኣንቢብና ኔርና። ደጊመ ከንብቦ እየ። በታ መዓልቲ እቲኣ ኣብ ደርቢ ዘሎ ኣሕዋቱ ኸኣ ኣብ ቤት ዘለዎ ክወስድ ኢሉ ኣይውረድ፣ ኣብ ወፍሪ ዘሎ እውን ንድሕሪት ኣይመለስ። ንሰበይቲ ሎጥ ዘክርዋ። ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ዘጥፍኣ ግና ከድሕና እዩ። በታ ለይቲ እቲኣ ክልተ ኣብ ሓንቲ ዓራት ክድቅሱ እዮም፣ እቲ ሓደ ክውሰድ፣ እቲ ሓደ ኸኣ ክሕደግ እዩ። ክልተ ኣንስቲ ብሓንሳእ ክጥሕና እየን፣ እታ ሓንቲ ክትውሰድ፣ እታ ካልኣይቲ ድማ ክትሕደግ እያ። ክልተ ኣብ ወፍሪ ክጸንሑ እዮም፣ እቲ ሓደ ክውሰድ፣ እቲ ካልኣይ ክሕደግ እዩ እብለኩም ኣለኹ። መሊሶም ከኣ፣ "ጐይታይ፣ ኣበይከ እዩ?" በልዎ። ንሱ፣ "ኣብቲ ገንቢ ዘለዎ ኣሞራታት ናብኡ ክእከቡ እዮም" በሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ነተን ዘለዋና ቁሩብ ደቓይቕ ካብዛ ዘንበብናያ ወንጌል ሉቃስ ምዕራፍ 17 ቁጽሪ 31 ንድሕሪት ኣይመለስ ዝብል መበገሲ ገርና ክንመሃር ኢና እሞ፣ ኣብዛ ሰዓት እዚኣ ድማ ኣምላኽና መንፈስ ቅዱሱ ልኢኹ ልሳነይ ክቐብኣለይ ኣባይ ሓዲሩ ድማ ንኹልና ክመኽረና፣ ክገንሓና፣ ክግስጸና፣ ክምህረና ድማ ኩልኻትኩም ኣብ ጸሎትኩም ዘክሩኒ። ነቲ እንሰምዖ ቃሉ ድማ ከም ቃሉ ጌርና ሰማያዊ ቃል ኢልና ክንሰምዖ ንኹልና ድማ ናይ መንፈስ መሳኹቲ ኣእዛንና ይኽፈተልና። እዚ ዘሎናዮ ዘመን ኣብ ክንዲ ንቕድሚት እንጎዪ፣ ኣብ ክንዲ ንቕድሚት እንግስግስ፣ ንድሕሪት እንምለሰሉ፣ ንድሕሪት እንተርፈሉ፣ እንተ ብፍርሒ፣ እንተ ብረብሓ፣ ብዙሕ ኢና ንድሕሪት ምምላስ እንርኢ። እሞ በታ መዓልቲ እቲኣ ኣብ ደርቢ ኣብ ላዕሊ ዘሎ ኣሕዋቱ ክወስድ ኢሉ ኣብ ቤት ንዘሎ ኣይውረድ፣ ኣብ ወፍሪ ኣብ በረኻ ዘሎ ድማ ንድሕሪት ኣይመለስ ኢሉ። ምኽንያቱ ኣብ ንድሕሪት ምምላስ ሞት ኣሎ፣ ሓደጋ ኣሎ። ስለዚ እዩ ጎይታ ንድሕሪት ኣይመለስ ምስ በለ፣ ንሰበይቲ ሎጥ ድማ እንታይ ግበርዋ? ዘክርዋ ኢሉ። ኦሪት ዘፍጥረት ምዕራፍ 19 እንተ ደኣ ርኢና፣ እግዚኣብሔር ኣምላኽ መላእኽቱ ልኢኹ ንሎጥ ምስ ሰበይቱ ምስ ክልተ ደቁ ኣብ ሶዶምን ጎሞራን ዝነብሩ ዝነበሩ ካብቲ ሓዊ ዲን ካብቲ መዓት እግዚኣብሔር ከድሕኖም ኢሉ እቶም መላእኽቲ ብኢዶም ሒዞም ንሎጥ ምስ ሰበይቱን ንደቁን ከውፅእዎም ከለዉ እንታይ እያ ነይራ እታ ትእዛዝ? ንድሕሪት ኣይትጠምቱ እያ ነይራ። ዘፍጥረት ምዕራፍ 19 ቁፅሪ 17 እንታይ እዩ ዝብለና? ኮነ ድማ ናብ ወፃኢ ምስ ኣውፅእዎም፣ ነፍስኻ ኣድሕን፣ ንድሕሪት ገጽካ ግልጽ ኣይትበል፣ ኣብ ብዘሎ እዚ ጎልጎል ድማ ደው ኣይትበል፣ ምእንቲ ከይትጠፍእ ናብ ከረን ኣቢልካ ደሓን በለ እዩ። ናብቲ ትገድፍዎ ዘለኹም ቦታ ሓጢኣት፣ ናብ ሶዶም፣ ናብ ጎሞራ፣ ነፍስኹም ንድሕሪት ግልጽ ኢልኩም ከይትመለሱ፣ ነፍስኹም ኣድሕኑ። ኣብዚ ጎልጎል እውን ደው ኣይትበሉ። እንታይ ደኣ ምእንቲ ከይትጠፍኡሲ፣ ናብ ከረን ኣቢልኩም ደኣ ደሓኑ በለ እግዚኣብሔር። እግዚኣብሔር ንድሕሪት ኣይትጠምት፣ ንድሕሪት ኣይትመለስ እንድሕር ኢሉ፣ እቲ እግዚኣብሔር ዝበለካ ትእዛዝ ምፍጻም እዩ። ኣብዛ ምዕራፍ 19 ዘፍጥረት ቁጽሪ 26፣ ሰበይቲ ሎጥ ግና ንድሕሪት ክትርኢ ግልጽ በለት እሞ፣ ሓወልቲ ጨው ከኣ ኾነት። ካብዚ ከምዚ የድሕነና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እዚ ቃል እዚ ንዓይ ንዓኹም እዩ። ብዛዕባ ሰበይቲ ሎጥ ክንዛረብ ኣይኮንናን። እንታይ ደኣ ንሰበይቲ ሎጥ ምሳሌ ገይርና ንድሕሪት ተመሊሳ እንታይ ረኸበት? ሰብ ዝነበረት ሓወልቲ ጨው ኮነት። ስለምንታይ? ንድሕሪት ስለ እተመልሰት። ንድሕሪት ኣይትጠምቱ፣ ንድሕሪት ኣይትመለሱ፣ ኣብዚ ጎልጎል ደው ኣይትበሉ፣ ናብ ከረን ደይብኩም ደኣ ነብስኹም ኣድሕኑ ዝበለ እግዚኣብሔር፣ ካብ ደቃን ካብ በዓል ቤታን ተፈልያ ንድሕሪት ምስ ጠመተት ሓወልቲ ጨው ኮይና ተረፈት። ካብዚ ከምዚ የድሕነና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሔር ሕያዋይ፣ እግዚኣብሔር ሓዳግ፣ እግዚኣብሔር ይቕረ በሃሊ ኮይኑ እዩ እምበር፣ ኣብ ሰሙናት ዘይኮነስ ኣብ መዓልቲ ክንደይ ግዜ ንድሕሪት ንምለስ ኣለና? ክንደይ ግዜ ንወድቕ ኣሎና? ክንደይ ግዜ ድሕሪት ንተርፍ ኣለና? ግን መወዳእታ ኣለዎ። ንድሕሪት እናጠመትና፣ ኣብ ድሕሪት ከለና፣ ነብስን ስጋን ከይፈላለያ፣ መልኣከ ሞት ከይመጸና ክንሓስብ ክንጥንቀቕ ድማ ይግብኣና። ንሰበይቲ ሎጥ ዘክርዋ። ነቶም ዝተጎድኡ ከይንጉዳእ ክንዝክሮም፣ ነቶም ጽቡቕ ዝረኸቡ ድማ ጽቡቕ ምእንቲ ክንረክብ ክንዝክሮም። መጽሓፍ ቅዱስ ሕማቕ ዝገበሩ ዝተቐጽዑ ኣለዉ እሞ፣ ሕማቕ ገርና ከይንቕጻዕ መኽረና። ጽቡቕ ገይሮም ዝተመጎሱ ድማ ኣለዉ እሞ፣ ጽቡቕ ገይርና ድማ ንሕና ከምኣቶም ክንምጎስ ድማ ይነግረና እዩ። እሞ ንሰይቲ ሎጥ ብምንታይ ኢና ንዝክራ? እታ ርእስና እንታይ እያ ነራ? ኣብ ወፍሪ ዘሎ ንድሕሪት ኣይመለስ። ኣብ ወንጌል ሉቃስ ምዕራፍ 9 ቁጽሪ 62፣ ኢየሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ። ዕርፊ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እቲ ንድሕሪት ምርኣይ፣ እቲ ንድሕሪት ምምላስ፣ እቲ ድሕሪት ምትራፍ ጉድኣቱ እንገረና ኣሎ። ጉድኣቱ ድማ ይምህረና ኣሎ። ንድሕሪት ተተመለስኩም፣ ንድሕሪት ተጠመትኩም፣ እቲ ንድሕሪት ዝምለስን እቲ ንድሕሪት ዝርእንሲ ንመንግስቲ ኣምላኽ ኣይበቅዕን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኸይ፣ ኣምላኸይ ንብሎ እንታይ ደሊና ኢና? መንግስቲ ኣምላኽ ንምውራስ ጥራሕ ኢና። ኣብዛ ኽራይ ኮይንና ናብ ናይ ዘለኣለም፣ ኣብዛ ምድራዊት ኮይንና ናብ ሰማያዊት፣ ኣብዛ ሓላፊት ኮይንና ናብ ነባሪት እንጥምት፣ ንመንግስቲ ኣምላኽ ብቑዓት ኮይንና ንመንግስቲ ኣምላኽ ድማ ወረስቲ ክንከውን ስለ እንደሊ ኢና። እሞ ከመይ ተኾይንና ኢና መንግስቲ ኣምላኽ ንወርስ? ኣምላኽና ድማ እቲ ንድሕሪት ዝርኢ ዕርፊ ሒዙሲ ንመንግስቲ ኣምላኽ ኣይበቅዕን እዩ። ስጋብ ሕጂ ንድሕሪት ዝበልናዮ ይኣክል። ስጋብ ሕጂ ንድሕሪት ዝተመለስናዮ ይኣክል። ኣብ ክንዲ ንድሕሪት ምምላስናሲ ናብ እግዚኣብሔር ኣምላኽና ደኣ ንመለስ። ብነብዪ ኤርምያስ ገይሩ ኣምላኽና ኣብ ትንቢት ኤርምያስ ምዕራፍ 4 ቁጽሪ 1 እንታይ ኢሉ? ኣታ እስራኤል፣ እንተ ተመለስካስ ናባይ ደኣ ተመለስ ኢሉ። ኣታ እስራኤል፣ እንተ ተመለስካስ ናባይ ደኣ ተመለስ። እዚ ቃል እዚ ሎሚ ንነፍሲ ወከፍና፣ ንዓይ ንዓኻትኩም ንእንሰምዕ ዘሎና እዩ። እንተ ተመለስኩምሲ ናባይ ደኣ ተመለሱ ይብል ኣሎ። ካብ ዓለም ተነይርና ናብ ኣምላኽ ገጽና ክንምለስ ደኣ እምበር፣ ካብቲ መገዲ ኣምላኽ ንድሕሪት ከይንምለስ እሞ መወዳእታና ከይኸፍእ፣ መወዳእታና ስቓይ ከይኸውን። መወዳእታኻ ስቓይ ተኾይኑ ድማ ዘለኣለማዊ ስቓይ እዩ። ኣምላክ ግና ዘለኣለማዊ ስቓይ ዘይኮነስ ዘለኣለማዊ ዕርፍቲ ይዳልይልና ዘሎ። ናብ ስቓይ ክንኣቱ ይመተልናን ንድሕሪት ክንምለስ ዋጋ ይከፈለልናን። እንታይ ደኣ? ሰዓቡኒ። መስቀሉ ጸይሩ ደድሕረይ ዘይስዕብ ንዓይ ኣይበቅዕን እዩ። እቲ ንነፍሱ ከድሕና ዝደሊ ከጥፍኣ እዩ። እቲ ንነፍሱ ዘጥፍኣ ግና ምእንታይ እንታይ ክገብራ እዩ? ከድሕና እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ንክርስቶስ ምስዓብ ፈተና ኣሎ፣ ሕሜት ኣሎ፣ ወቐሳ ኣሎ፣ ዝኾነ ነገር ኣሎ። ካብ ኣምላክ ግና ክብሪ ኣሎ። ክብሪ እዛ ዓለም እዚኣ እናረኣና ኣይኮናን። ክርስትያን ጣዕሚ እዛ ዓለም እዚኣን፣ ጽባቐ እዛ ዓለም እዚኣን፣ ክብሪ እዛ ዓለም እዚኣን እናረኣየ ኣይኮነን ዝነብር። እንታይ ደኣ? ናይ ሰማይ፣ ሃገረይ ሰማይ እዩ፣ ቤተይ ሰማይ እዩ፣ ተዳልዩለይ ዘሎ ብላዕሊ ድማ ካልእ እሞ፣ ኣብ ክንዲ ንድሕሪት ንቕድሚት ንጎይታ ክስዕብ ኢልና ኢና ውሳኔ ክንውስን ዘሎና። ኣብ ዕብራውያን እውን ምዕራፍ 10 ቁጽሪ 38፣ ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ድማ ነፍሰይ ብእኡ ባህ ኣይብላን እዩ ኢሉ። ጻድቕ ብምንታይ እዩ ዝነብር? ብእምነት እዩ ዝነብር። እቲ ጻድቕ ዝተባህለ፣ እቲ ብእምነት ዝነብር፣ ንድሕሪት እንተተመልሰ፣ ንድሕሪት እንተጠመተ ግና፣ ነብሰይ ብእኡ ባህ ኣይብላን እዩ። ኩሉ ንገብሮ ድማ ንእግዚኣብሔር ባህትኡ፣ ንእግዚኣብሔር ሓጎሱ፣ ንእግዚኣብሔር ክብሩ እንተዘይኮይኑ ድማ ኩሉ ንዓና ክሳራ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ይኣክል ንድሕሪት ዝበልናዮ፣ ይኣክል ናይ ዘመን ናይ ንድሕሪት ዝተመልስናዮ ዘመን። ሎሚ ንቕድሚት ንሰጉም፣ ሎሚ ንቕድሚት ንስዓብ ንጎይታና፣ ነቦታትና ቅዱሳን ድማ ንምሰሎም። ሓደ እኳ ንድሕሪት ኣይመለስ ይብለና ኣሎ። ንድሕሪት ምምላስ ዋጋ የኽፍለካ እዩ። ንድሕሪት ምምላስ ድማ ሓደጋ ኣለዎ። እሞ ጻድቕ ብእምነት እዩ ዝነብር። ንድሕሪት እንተተመልሰ ግና ነብሰይ ብእኡ ባህ ኣይብላን እዩ ኢሉ። ኣብ መዕጸዊ ጥቕስና ካልኣይ ጢሞቴዎስ ምዕራፍ 4 ቁጽሪ 10፣ ዴማስ ነዛ ዓለም እዚኣ ፈትይዋ እዩ እሞ ሓደገኒ፣ ናብ ተሰሎንቄ ኸደ፣ ክሬስኬስ ናብ ገላትያ፣ ቲቶ ናብ ደልማታይ ከዱ። ዴማስ ነዛ ዓለም እዚኣ ፈትይዋ እዩ። እቲ ካልእ ዝነበረ ዴማስሲ ነዛ ዓለም እዚኣ ምስ ፈተዋ፣ ነጸብራቕ ከተማ ተሰሎንቄ ርእዩ ድማ ንድሕሪት ተመልሰ። እሞ ሎሚ ዴማስ ኮይንና ከይንህሉ፣ ከም ዴማስ ኮይንና ንመላለስ ከይንህሉ፣ ኣብ ቅድሚ ኣምላኽ ዴማስ ኮይንና ንረአ ከይንህሉ፣ ዓለምን ፍትወታን ኩሉ ክሓልፍ እዩ እሞ፣ ነዛ ዓለም እዚኣን ኣብዛ ዓለም ንዘሎ እንታይ ትግበርዎ? ኣይትፍተውዎ። እቲ ብዛ ዓለም ዘሎስ እንታይ ኢልዎ? ኩሉ ናይ ከንቱነት ከንቱ እዩ ኢልዎ። መወዳእታ ኣለዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣምላኽና ይምዕድ ኣሎ፣ ይመክር ኣሎ። ንድሕሪት ኣይትመለሱ ይብል ኣሎ። ከም ዴማስ ነዛ ዓለም እዚኣ ዝፈተዋ እሞ ሓዲግኒ ናብ ተሰሎንቄ ዝኸደ፣ ከምኣቶም ከይትኾኑ። ሃዋርያ ጳውሎስ ንመን እዩ ዝጽሕፈሉ ዘሎ? ነቲ ናይ መንፈስ ወዱ ንጢሞቴዎስ እዩ ዝጽሕፈሉ ዘሎ። እቲ ምሳይ ዝነበረ ዴማስሲ ነዛ ዓለም እዚኣ ፈትይዋ፣ ኩነታት እዛ ዓለም እዚኣ ድማ ኣስዲዕዎሲ ናበይ ተመልሰ? ሓዲግኒ ናብ ተሰሎንቄ ተመልሰ። ሎሚ ክንደይ ኢና ከም ዴማስ ኮይንና ናብ ተሰሎንቄ ተመሊስና ዘለና? ክንደይ ኢና ሎሚ መገዲ ሓቂ ዘይገደፍና? ክንደይ ኢና ሎሚ ካብ መገዲ ሓቂ ዘየግለስና? ናይ ዘመንና ጳውሎስ እቲ ዴማስ ነዛ ዓለም እዚኣ ፈትይዋ ሓዲግኒ ናብ ተሰሎንቄ ከደ ዝብል ዘሎ፣ ሎሚ ንዓና ኣቦና ቅዱስ ኣቡነ እንጦንዮስ ጳውሎስና እዮም። ክንደይ ሰብ ንዖም ዘይገደፈ፣ ክንደይ ንድሕሪት ዘይተመልሰ፣ ክንደይ ደይ ስሞም ዘይሃቦም፣ ብኢዶም ዝተቐብኡ ዝነኸስዎም፣ ክንደይ ዘይረኣና፣ ክንደይ ዘይንሰምዕ ዘለና ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንሕና ኣእዳውና ናብ ካልእ ኣይኮናን ወስ ከነብል። ኣነ ከመይ ኣለኹ? ኣብ ሚዛን ኣምላኽ ሚዛነይ ከመይ እዩ? ኣብ ዓይኒ ኣምላክ ከመይ እየ ኣነ? ብዓይኒ ዓለም ኣይኮናን ክንምዘን፣ ብሚዛን እዛ ዓለም እዚ ኣይኮናን ክንምዘን። ዓለም ብዓይና ሪኣ፣ ዓለም ኣብ ሚዛና ሰቒላ፣ ካልእ ኢኹም ክትብለና ትኽእል እያ። ዘይናትና ክትቀባብኣና ትኽእል እያ። ዘይኮናዮ ድማ ከምዚ ኢኹም ክትብለና ትኽእል እያ። መወዳእታ ግና ናይ ዓለም እንታይ እንድሕር ኢልና መቓብር እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንድሕሪት ኣይመለስ እብል ኣሎ ጎይታ። እሞ ከምቲ ዕርፍና ቃል ወንጌል፣ ዕርፍና ዕርፊ መስቀል ጨቢጥና ንቕድሚት ክንግስግስ፣ ንኣምላክ ክንስዕቦ፣ ነቶም መወዳእትኦም ዝጸበቐ ክንመስሎም እግዚኣብሔር ንኹልና ጸጋኡ የብዝሓልና። ተመሊሱ እንድሕሪ ዘይወደቐ የብልናን። ኣምላኽና ግና ክንትንስእ ይጽበየና ኣሎ። ኣቱም ህዝበይ፣ እንተተመለስኩምስ እንታይ ግበሩ? ናባይ ደኣ ተመለሱ ይብለና ኣሎ። እሞ ናብ ኣምላኽ ዝምለሳ ነብሳት ይሃበና። ዓለም ንድሕሪት፣ መስቀል ድማ፣ ጎይታ ድማ ንቕድሚት ጌርና፣ ንሕና ድማ ንቕድሚት ክንስዕብ እግዚኣብሔር ሓይሊ ይሃበና። ኣርእስትና ንድሕሪት ኣይመለስ እያ ትብል ነይራ። እሞ ካብ ንድሕሪት ምምላስ ኣምላኽና ይሓልወና። ንድሕሪት ከይንምለስ፣ ንቕድሚት ክንሓስብ፣ ክንግስግስ መንፈስ ቅዱስ ልኢኹ ንኹልና ሓይሊ ይሃበና። ሰንከልከል ከይንብል ኣብቲ ክንጸንዖ ዝግብኣና ክንጸንዕ ኣምላኽና ንኹልና ሓይሊ ይሃበና። ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኹን። ሰማዕናዮ ቃሉ ድማ ኣብ ልብና የሕድረልና። ሰሚዕና ክንገብር፣ ጌርና ድማ ክንጸድቕ መድኃኔ ዓለም ኣቦና ንኹልና ይሓግዘና። ብሩኽ ምሸት ትግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከባ። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ በሰማይ ብምድሪ፣ በሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርክ ጉባኤና፣ ባርክ ጉባኤና። ወሃቤ ሕይወት ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። በጾም ወበጸሎት ወረሱ ተስፋ ሕይወት። በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። በጾም ወበጸሎት ወረሱ ተስፋ ሕይወት። በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። በጾም ወበጸሎት ወረሱ ተስፋ ሕይወት። በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ንኡስ እየ ኣነ ኩሉ ዘታልሎ፣ ናባኻ ቀሪበ ምሕረትካ ክሕሎ። ሎምስ ወሲነ ንሕግኻ ክኽተሎ፣ ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ናይ ዓለም ጥበራ እንተበርትዓኒ፣ መጻወድያ ሰይጣን እንተሓንኮለኒ፣ ካብ ኩሉ ዘድሕን የሱስ ኣለኒ። ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ከምቲ ትደልየኒ መታን ክዓየልካ፣ ጸጋኻ ኣብዝሓለይ ጎይታይ ሓደራኻ። ተቖጻጸር ህይወተይ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ቃልካ እንክሕሉ ጎይታይ ሓግዘኒ፣ ንድሕሪት ከይምለስ ተስፋኻ ሃበኒ። ምሉእ መዋእለይ ኣብ ቤትካ ኣንብረኒ፣ ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ቃልካ እንክሕሉ ጎይታ ሓግዘኒ፣ ንድሕሪት ከይምለስ ጸጋኻ ሃበኒ። ምሉእ መዋእለይ ኣብ ቤትካ ኣንብረኒ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ነፍሰይ ናብ ኣምላኽ የማዕቁባ፣ ናባኻ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እምልሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ ናባኻ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ ናባኻ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ዝማሬና፣ ዝማሬ መላእኽቲ እተቐበልካ ኣምላኽና ተቐበለልና። ኣሜን። ብዝማሬ መላእኽትኻ ተሓጎስካ፣ ኣብ ዝማሬና ድማ ተሓጎሰልና። ኣሜን። ጸለናዮ ጸሎት፣ ተማህለልናዮ ምህለላ ድማ ኣምላኽና ኣብ ቅድሜኻ ቅቡል ግበረልና። ኣሜን። ንስኻ ትሰምዖ፣ ንስኻ ትቕበሎ ግበረልና። ሰሚዕኻ ተቐቢልካ ድማ ኣምላኽና መገድና ዘቕንዕ፣ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ድማ ዝልውጥ ግበረልና። ኣሜን። ተማሃርናዮ ቃልካ ድማ ኣምላኽና ንቕድሚት ዘሰጉመና፣ ንቕድሚት ዘሎ ብላዕሊ ዘሎ ድማ ኣምላኽና ናብኡ ደስተባህል ክገብረና ንስኻ ሓግዘና። ኣሜን። ካብ ንድሕሪት ምምላስ ሓልወና። ኣሜን። ተተመለስናስ ናባኻ ክንምለስ ኣምላኽና ሕጂ እውን ንስኻ ርድኣና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ኣምላኽና ወዲ ሰብ መወዳእትኡ እንተጸበቐ እዩ፣ መወዳእታ ኩልና ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ኣሜን። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ኣሜን። ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣዕብየልና። ኣሜን። ዝወፈሩ ደሓን የእትወልና፣ ናብ ርሑቕ ናብ ቀረባ ዝገሹ ኩሎም ድማ ኣምላኽና ንስኻ ብደሓን ምለሰልና። ዝሃብካና ዕድመ ድማ ኣምላኽና እቲ ግዜ ዘይኮነ ክጥቀመልና፣ ንሕና ነቲ ግዜ ክንጥቀመሉ፣ ክንንስሓሉ፣ ናባኻ ክንቀርበሉ፣ ናብ ቅዱስ መኣድኻ ድማ ኣምላኽና ክንሳተፈሉ እስኻ ርድኣና። ኣሜን። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ኣሜን። ነናብ ቤትና ድማ መገድና መገዲ ደሓን መገዲ ሰላም ገርካ ምለሰና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነቦታትና ሃዋርያት ጾም እዚ ከም ተቐበልካሎም ንዓና ድማ ተቐበለልና። ኣሜን። ንዓታቶም መሲልና ብእምነት ተመሪሕና ብቅዱስ መንፈስካ ተመሊእና ክንጾሞ ድማ እስኻ ሓግዘና። ኣሜን። ከምቲ ነቦታትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራይ ኃጢአት ደምሳሲ ኣበሳ ወልዱ ለብሩክ ከሳቴ ብርሃን። ኣንትሙ ዓበየ ካህናት ወዓበየ ዲያቆናት ዕሩያን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ቅሉዓን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ ኣብ ሰማይ። ኣሜን። ኣሜን። ቃለ ቅዱስ። Good job. God bless you. He's a warrior. I appreciate you, your guidance, but please, please pay attention. Left it. Please pay attention. Stop. Thank you for the emotion. You must have to succumb. I know your guidance, but so many times we like that. Why? You understand me? We have to focus to the temple. We have to get out our salvation. Do you me? Sometimes when you come to me to say hi, I never see. Why? Do you know that? Most our, I know for guidance for them, but we have to focus for them. Okay? I love you. Good job, good job. ሰላም፣ ሰላም። እግዚኣብሔር ይመስገን። እዋ፣ ዝያዳና እምበር ነዴና ሒዘየን ክኸይድ እየ። በታ ናይ ቀደም ተዓሪ ኣላ፣ በታ ሜን ጌት። Did you guys turn that? You have to turn that one off. As the first time with Athens, Today's just been a funny day. Oh, bro. What? Said, bro, what? What? You said something funny. It's locked? The door. It's locked? Yes. Wait, I don't think it was. Why? Because he gave her the thingy. I can give it too, but I don't think she looked at mine. It said it's still undelivered. You told Nazareth, so she texted me. She was like, "Wow, let's look inside." Talking about Dawid's fighting. Wait, but who did it first? You sent it to Nazareth first. But who did she click on? Nazareth didn't click on it. She was trapped. I know, it's like, okay, didn't mess it up, like, oh, okay, okay. How you? Good. When I sent the instruction first time, was the mic low? No, but just That's what I wanted to tell us. Okay. Oh, what's up, son? What's up, during, what you call it? Good. During, You're alone. Oh, what's up? Shumo, and he's saying wrong. No, no, no. I'm going deep. I can't go as high as him. Yeah. I'm going deep. So his high pitch is gonna be louder than Okay, but why are you giving the loudest mic? This Shumo, I thought Shumo was tough. Shumo, Shumo, Shumo was tough. Yeah, that was Shumo. Giving the loudest mic. Well, I gave him the loudest mic, and then we switched during exile. Okay, but you're supposed to during ኪዳን. Why were you trying to be louder than me? Especially during ስብሐት. ስብሐት. You're welcome. No problem. Yeah. ስብሐት ለወልድ። What did you say? I said, ስብሐት Exactly. That's the correct way. No, I don't know. What are you doing? Oh, he's got the beat. I saw him trying to kill you. He's gonna kill you inside the biggest song, bro. Yeah, right here. This is what you said. Oh, somebody open the door. Shimo, come on. Where? Come upstairs. Come. Hi. This is where you meant. Turn it off. No, after that. Like, That was good. Don't know. Like, when you're saying it towards the end, that one's like, oh, what's up, what's up? So, it's more, it's better. And New Jersey? Yeah. You understand? Yeah, that's good. You're good. This is the topic. Yeah, no. Don't tell me about. You can say ደህና. Then you know, you can get here. Yeah, definitely. You understand? Okay. All right. Wait, ask him to just say it first. All right, what else? The rest is good. And then on here, it's like caught out of, like, you ran out of breath or something. No, out of breath? No, like, I think, oh, 'cause that happens to me. Bro, when I get nervous, breath completely caught. What? Well, I thought, I will open. This band is Wait, Adam, Adam, say ደህና. Please help me to open the container. You can say it like that, but, like, have you heard, say one, say it like, Wow. Is this short? Is this shortened? Like you say, like, yeah. This is like ልሙድ, like how we say በታ መምሕረቱ. It's like that. No, like, let him say now. He said ደህናሁ. Oh, I see. Oh, yeah. Yeah. The ዜማ was wrong. Yeah. I heard it like that before. Like, no, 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 no. Like, even here too. I heard someone say it. Nah, how would that work? That's what I'm saying. It sounds like it's about to end. Yeah, yeah, yeah. Yo, I think in the beginning, Adam, Adam. We're waiting for you to turn it off upstairs. That's not true. If we turned it off, you wouldn't hear this. If we turn this off, of course. But if you turn it off up there first, it won't work.